سلام كبرات تعذبتنا كم يصنحكم علتاوي زينا سبورت انهم زروان تشن عسرت تشعتن لو بنا حشاي مدرخ وددر قصيلو نيرو ኤርትራዊ ቢንያም ግርማይ ድማ ታውትላም ናይሎሚ حمشيت مدرخ كاب كارونغ تبغيسا اب موسان زتزازمت 138.7 كيلومتر زرعقه نيرام نزحا حليف عاقبه زحازلت وددر تقدمتي اب ساعه 37.48 ان تغعزو اب مفصمتا زبصحلا اب موداتا ኤርትራዊ ቢንያም ግርማይ ነቶም ካብ እግሩ ምፍላይ ኣብም ዝውዓሉ ሙሱ ዝነበሩ ሓሙሽተ ተቀደምቲ ናይ ዝተፈላልያ ክለባት ብምስዓር ንውድድሩ ብ3 ሰዓትን 42 ደቂቃን ባዶ ሓደ ቃሊትን ቀዳማይ ኮይኑ ፈጺሞም ሩዋንዳዊ ተቀዳማይ ክለብ ዴልኮ ማርሴይ ፕሮቪንስ ዮሴፍ አሮሪያ በጊዜ ከተበልጸ ካላይ ኮይኑ ኻትን ከሎም ወዲ ቼክ ሪፐብሊክ ዳንኤል ቱሬክ ብትመሰሳል ጊዜ ናይ ሳልሳይ ተርታሒዙ ናይ መዛዝም ሕንጻጽ ረጊጹም ኣብዛ መድረኽ ኤርትራውያን ተቀዳምቲ ዝሓዘው ደረጃ ምስንድሪ ምስ አልጄሪያዊ ዓዘዲን ላዕቃ ብምዃን ውድድሩ ብ2 ደቂቃን 58 ካሊት እንዲሕሩ ዝፈጸመ ያዕቆብ ድበሳይ 13 ደረጃ ክሕዝን ከሎም ካብ ዕውት 3 ደቂቃን 17 ካሊትን ዝዶንገየ ሄኖክ ሙሉ ብርሃን መበል 22 አባል ክለብ አስታና ኤርትራው መርሃው ቅዱስ ብትመሳል ዝኾነ ጊዜ ድሕሩ መበል 30 ተርታሒዙ ውድድሩ ክፍጽም ከሎም ሲራክ ተስፎም ድማ መበል 31 ኮይኑ ናይ ክለብ እስራኤል ሳይክሊን አካዳሚ ዓወት ገብረ መድህን 13 ደቂቃን 46 ካሊትን ተበሊጹ መበል 50 ከኣትን ከሎም ብ23 ደቂቃን 23 ካሊትን ዝተበልጸ መክሰብ ድበሳይ ድማ ናይ 59 ቦታ ረኺቡ ኣብዚ ክሳብ ሕጂ ተኻይዱ ዘሎ ሓሙሽተ መድረኻት ብጫ ማልያ ናይዚ ውድድር ገና አባል ክለብ አስታና ኤርትራው መርሃው ቅዱስ ብ17 ሰዓትን 36 ደቂቃን 37 ካሊትን ኣብ ቅድሚት ኮይኑ ይቕልሳሎ ንናይ ነጥቢ እትወሃብ ማልያ ሩዋንዳዊ ሞይዝ ሞጊሻ ብ48 ነጥቢ ኣብ ዝባኑ ወዲዋ ዘሎ ተቀዳማይ ክኸውን ከሎም ኣብዛ ማልያ መርሃው ቅዱስ ካብ ዝነበሮ ናይ ካልኣይ ደረጃ ናብ ራብዓይ ወሪዱ በተመሳሳሊ عوت هابتوم كاب شادشاي ناب شبعي كون قلقلن كلهم بنيام جرماي جنا اب مبل 24 درجه يركب نناي من اسيات توهب ماليا روانداوي تقدماي ناي كلب بنديكشن اكسل انرجي ليدر ميانيزام ب10 ساعات 38 دقيقه 37 كاليتن يمرحلهم ኤርትራውያን ተቀደምቲ ያዕቆብ ደበሳይ ሄኖክ ሙሉ ብርሃን ቢንያም ግርማይ ድማ ኣብ ሓምሻይን ሻድሻይን መበል 10 ተሰሪዖም ኣለዉ ብጋንታ ደረጃ አስታና ብ52 ሰዓትን 53 ደቂቃን ባዶ 3 ካሊትን ጊዜ ብምካብ መርሕነት ክትዕቅብ ከላም ሃገራዊት ጋንታ ኤርትራ ድማ ብ1 ደቂቃን 11 ካሊትን ተበሊጻ ኣብ ካልኣይ ደረጃ ተቐሚጣላ هاجراويت كانتا منسيات ኤርትራ ምስ ጋንታ ኩዕሶ እግሪ መንስያት ዞባ ስቨርዶሎቭስኪ ሩስያ ሎማ ሐሙስ ኣብ ሰዓታት ድሕሪ ቀትሪ ኣብ ስታዲየም ኣስመራ ናይ ምሕዝነት ጸወታ ካይዳ ኣብቲ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ በመከተል ኣመሓዳሪ ዞባ ስቨርዶሎቭስኪ ሚስተር ሰርጌይ ቤናንስኮ ኣምባሳደር ሩስያ ኣብ ኤርትራ ሚስተር አዚም ራኮሜዶቭን ካልኦት ላዕለዎት ሓለፍትን መንግስትን ግንባርን ሓለፍቲ ሃገራዊ ፌደሬሽን ኩዕሶ እግሪ ኤርትራን ከምኡ ኣሽሓት ኣፍቀርቲ ኣብ ዝተረኽብሉ ግጥም ኣብ ናይ ቅድሚ ዕረፍቲ ሃገራዊት ጋንታ ኤርትራ ዕብላሊኣ ንኸተረጋግጽ ብዙሕ ኣይተሸገረትን حمشيت دقيقة كاب الصادر يمانه بزرقبة شتو حد بعد كتمر فرعيان قبل ما بالعصر تخلت دقيقة ون كاب ديفن قبصاوي كاليت شوت مركبكا من مرحلته كتدرع كلام حري 3 دقائق زافي صامن مالت اب مبل 15 دقيقه بعد قايا علي سليمان شوت بمركب نتاقت وهاد ز تشجرت روسياويت غانتا زوبا سوفردوبلسكي اب تحت فصل علالي كتام اب مبل 33 دقيقه هاجرايت غانتا ኤርትራ رابعه شوت بمركبه نصوتا 4 ببادو مريحه ناب عرفت ابرحام عرفتي أبز قتل الصوته كانت زباس برلوفسكي روسيا عب مبل 40 دقيقة كاد غليغوري مولوبيفو شوت المركب نتوصيت كتص بوتر اكوان تنبرت وتوات تبانا فلوت اساسيين عب كمان تقط دما بعوت كانت ماليزيا كيرترا 4-1 شوزازيمون كبرات تعذبتنا نلوم علت زتلالوه زينا سبورت ابزي تزازيملو سلام